ኣርእስተ ዜና። ኣብ ኢትዮጵያ ኣብ ዝሓለፉ ዓመታት ሞት ኣዴታትን ህጻናትን ንምንካይ ዝተወሰዱ ስጉምትታት ፖሊሲ ጭቡጥ ውጽኢት ከም ዝተረኸበሎም ሚኒስትር ጥዕና ገሊጹ። ኣርእስተ ዜና። ኣብ ኢትዮጵያ ኣብ ዝሓለፉ ዓመታት ሞት ኣዴታትን ህጻናትን ንምንካይ ዝተወሰዱ ስጉምትታት ፖሊሲ ጭቡጥ ውጽኢት ከም ዝተረኸበሎም ሚኒስቴር ጥዕና ገሊጹ። ኢትዮጵያ ከም መጠን ዘለዋ በዝሒ ህዝብን ሃፍትታት ተፈጥሮን ሉዓላውነት ምግቢ ንምርግጋጽ ዝጀመረቶ ምንቅስቓስ ኣጠናኺራ ክትቕጽለሉ ከም ዝግባእ ምሁራን ገሊጾም። ካብ ወጻኢ፣ ሩስያን ዩክሬንን ናብ ስምምዕ ሰላም ድሕሪ ምብጽሐን፣ ዓቃብ ሰላም ናብ ዩክሬን ክለኣኽ እዩ ምባሉ ንሞስኮ ከም ዘቖጥዐ ተገሊጹ። ዕለተ ዓርቢ 1 ጥሪ 2018 ዓመተ ምህረት ምሸት ሰዓት 1 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ሃገራዊ መረጻ ንክዕወት ክንፊ መናእሰይ ፓርቲ ብልጽግና እጃሙ ክዋጻእ ይግባእ ክብሉ ኣይተ ኣደም ፋራህ ገሊጾም። ሻውዓይ ሃገራዊ መረጻ ብዓወት ንክዛዘም ክንፊ መናእሰይ ፓርቲ ብልጽግና እጃሙ ብግቡእ ክዋጻእ ይግባእ ክብሉ ብማዕርግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንጸት ስርዓት ዲሞክራስን ምክትል ፕሬዚደንት ፓርቲን ኣደም ፋራህ ኣረዲኦም። ዋና ቤት ጽሕፈት ክንፊ መናእሰይ ፓርቲ ብልጽግና መድረኽ ገምጋም ኣፈጻጽማ ሽዱሽተ ኣዋርሕ ይሳለጥ ኣሎ። ኣይተ ኣደም ፋራህ ኣብቲ እዋን ከም ዝበልዎ፣ ዝቕጽል ሃገራዊ መረጻ ብሰላማዊ፣ ፍትሓዊ፣ ዲሞክራሲያውን ኣሳታፍን ንክኸውን ሰላም ምሕላው፣ መናእሰይ ካርድ መረጻ ክወስዱን ድምጺ ንክህቡን ብትኹረት ክሰርሑ ይግባእ። ነዚ ድማ ኣወዳድባ ክንፊ መናእሰይ ፓርቲ ብልጽግና ኣብ ሃገራዊ ያታ ዝተሃነጸ ትውልዲ ንምህናጽን ኩለመዳያዊ ምዕባለ ኢትዮጵያ ንምርግጋጽን ልዑል ግደ ዘለዎ ስትራቴጂያዊ ሓይሊ ከም ዝኾነ ጸሪሖም። ዝቕጽል ሃገራዊ መረጻ ብዓወት ንክዛዘም እውን ኣባላትን ኣመራርሓን ክንፊ መናእሰይ ናይ ባዕሎም ግደ ብግቡእ ክዋጽኡ ከም ዝግባእ ኣገንዚቦም። እቲ ፓርቲ ብኹሉ መዳይ ብዘዕውቶ ውጽኢታዊ ኣፈጻጽማ ክንፊ መናእሰይ ዝለዓለ ግደ ከም ዝነበረ ብምዝኽኻር፣ ኣብ ቀጻሊ ብዝበለጸ ምትጋህ ከም ዝግባእ ኣመላኺቶም። ኢትዮጵያን ቻይናን ስትራቴጂያዊ ምሕዝነተን ንምጥንኻር ተሰማሚዐን። ኢትዮጵያን ቻይናን ኩለመዳያዊ ምትሕብባረን ንምድንፋዕ ብምዕባይ ስትራቴጂያዊ ምሕዝነተን ናብ ዝለዓለ ደረጃ ንምስግጋር ተሰማሚዐን። ሚኒስትር ጉዳያት ወጻኢ ቻይና ዋንግ ዪ ኣብ ኢትዮጵያ ኣብ ዝገበርዎ ዕላዊ ዑደት ስራሕ ምስ ቀዳማይ ሚኒስትር ኣብይ ኣሕመድን ምስ ሚኒስትር ጉዳያት ወጻኢ ጌዲዮን ጢሞቴዎስን ዘትዮም። ኣብ ዘተኦም ድማ ኣብ ኢኮኖሚ፣ ንግዲ፣ መሰረተ ልምዓት፣ ቀረብ ሓይልን ትራንስፖርትን ከምኡውን ኣብ ኢ-ኮሜርስ፣ ዲጂታል ኢኮኖሚ፣ ኣርቲፊሻል ኢንተለጀንስን ልምዓት ሓምለዋይ ሓይልን ዘሎ ምትሕብባር ንምጥንኻር ዘትዮም። እቲ ዘተ ስዒቡ ሚኒስትራት ጉዳያት ወጻኢ ክልቲኤን ሃገራት ኣብ ዘውጽእዎ ሓበራዊ መግለጺ፣ ኣብ ፎረም ምትሕብባር ቻይና ኣፍሪቃ ዝተመሓላለፉ ውሳነታት ንምትግባር ቆራጽ ከም ዝኾኑ ኣረጋጊጾም። ኢትዮጵያን ቻይናን ስትራቴጂያዊ ምሕዝነተን ከም ተመክሮ ብምውሳድ፣ ሓበራዊ ማሕበረሰብ ቻይና ኣፍሪቃ ንምህናጽን ኩለመዳያዊ ምትሕብባረን ናብ ዝለዓለ ደረጃ ንምስግጋርን ተሰማሚዐን። ኣብ ኢትዮጵያ ኣብ ዝሓለፉ ዓመታት ሞት ኣዴታትን ህጻናትን ንምንካይ ዝተወሰዱ ስጉምትታት ፖሊሲ ጭቡጥ ውጽኢት ከም ዝተረኸበሎም ሚኒስትር ጥዕና ዶክተር መቅደስ ዳባ ገሊጸን። እተን ሚኒስትር ኣብ ወርሒ ጥሪ ንዝኽበር ወርሒ ጥዕና ዘለዋ ኣዶነት ኣመልኪተን መግለጺ ሂበን። ኣብ መግለጺአን እውን ኣብ ዝሓለፉ ዓመታት ምስ ወሊድ ተኣሳሲሩ ዘጋጥም ጸገምን ሞትን ጥዕና ንምንካይ ብዝተገብረ ርብርብ ቁጽሪ ኣብ ትካላት ጥዕና ዝወልዳ ኣዴታት ከም ዝወሰኸ ሓቢረን። ኣብ ጥዕና ጣብያታት ኣገልግሎት መጥባሕቲ ከም ዝተጀመረን ለውጢ ከም ዘምፀን ብምግላጽ፣ ምስፍሕፋሕ ተበጻሕነት ትካላት ጥዕና እውን ንግልጋሎት ክትትል ቅድመ ወሊድ ከም ዘዕበዮ ኣረዲአን። ድሕሪ ወሊድ ዘጋጥም ምፍሳስ ደም ኣብ ምክልኻል እውን እጃምን ቁጽርን ወለንታውያን ለገስቲ ደም ከም ዝዓበየ ተዛሪበን። ክሳብ ሕዚ ዝተረኸቡ ውፅኢታት ዘተባብዑ ከም ዝኾኑ ብምሕባር፣ ኣብ ቀጻሊ እውን ዝሕሹ ውፅኢታዊ ስራሕቲ ክሳለጡ እዮም ኢለን። ጥዕና ዘለዋ ኣዶነት ሓንቲ ጓል ኣንስተይቲ ኣብ እዋን ጥንሲ፣ ወሊድን ድሕሪ ወሊድን ዝህልዋ ኩለመዳያዊ ጥዕና ማለት እዩ ክብላ ተዛሪበን። ወርሒ ጥዕና ዘለዋ ኣዶነት እዚ ዓመት ብብርኪ ዓለም ንመበል 39፣ ብብርኪ ኢትዮጵያ ድማ ንመበል 20 ፈጠራን ዘላቒ ፋይናንስን ንጥዕና ዘለዋ ኣዶነት ኣብ ትሕቲ ዝብል መሪሕ ሓሳብ ብዝተፈላለዩ ምድላዋት ግንዛበ ክኽበር እዩ። ጽባቐ ኣዲስ ኣበባ ዘማዕርጉ ስራሕቲ ሓምለዋይ ኣሰር ይዛዘሙ ከም ዘለዉ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እተን ከንቲባ ኣዲስ ኣበባ ናይ ዝህነጹ ዘለዉ ከይድታት ስራሕቲ ፕሮጀክታት ልምዓት ወሰን ወሓዚ ሩባ ቀበናን ጊንፍሌን ገምጊመን። ነዚ መሰረት ብምግባር ኣብ ዘመሓላለፍኦ መልእኽቲ፣ ልምዓት ወሰን ወሓዚ ሩባ ንሃገርና ሓዱሽ ተመክሮ እንትኾን እውን ኣብ ዝሓጸረ እዋን ኣዝዩ ዝነኣድ ለውጢ ዘምጽኡ ስራሕቲ ተኻይዱ እዩ ኢለን። ብኽለት ተወጊዱ፣ ሓለዋ ስነ ምህዳር ሓመድ ተገይሩሎም፣ ተፈጥሮኣዊ ትሕዝቶኦም ስኢኖም ዝነበሩ ወሓዝቲ ሩባታት ተሓኪሞም ናብ ረብሓ እንትልወጡ ምርኣይ ልዑል ስምረት ከም ዝኾነ ተዛሪበን። ብፍላይ 19 ኪሎ ሜትሮ ዝሽፍንን ካብ እንጦጦ ክሳብ ካራማራ ዝዘልቕ ፕሮጀክት ቀበና ኣብዚ ሕዚ እዋን ህንፀቱ ናብ ምዝዛም ምቕራቡ ሓቢረን። ዝደረቑ ዓይነታት ማይ ምፍልፋል ምጅማሮም ሕማቕ ጨና ጠፊኡ፣ እቲ ከባቢ ብሃገር በቁል ኣግራባት ተኸቢቡ ንነበርቲ ምቹው፣ ጥዕና ዘለዎን ንጹህ ኣየር ዝርከበሉ ንምዃኑን ምዕሩግ ከባቢ ምልባሱን ገሊጸን። ኢትዮጵያ ኣብ ልምዓት ኮሪደርን መርሃ ግብሪ ሓምለዋይ ኣሰርን ንዓለም መርኣያ ዝኸውን ውፅኢት እናመዝገበት እያ ክብሉ ኣምባሳደር ህንዲ ኣብ ኢትዮጵያ ኣኒል ኩማር ራይ ገሊጾም። ኣምባሳደር ህንዲ ኣብ ኢትዮጵያ ኣኒል ኩማር ራይ ምስ ግልጋሎት ዜና ኢትዮጵያ ኣብ ዝነበሮም ጻንሒት ከም ዝበልዎ፣ ኣብ ኢትዮጵያ ዝሳለጥ ዘሎ ስራሕ ልምዓት ኮሪደር መርኣያ ጠንካራ ትልምን ኣፈጻጽማን ከምኡውን ብቕዓት ኣመራርሓ እዩ። ብፍላይ ድማ ኣብ ከተማ ኣዲስ ኣበባ ዝሳለጥ ዘሎ ልምዓት ኮሪደር እታ ከተማ ጽቡቕን ሰሓብን ምስሊ ንክህልዋ ከም ዝገበረ ሓቢሮም። እዚ ድማ ኣብ ኢትዮጵያ ንምንባርን ሃፍቲ ንምፍራይን ንዝደልዩ ዜጋታት ወጻኢ ምቹው መደላድል ከም ዝፈጠረ ተዛሪቦም። ብተበግሶ ቀዳማይ ሚኒስትር ኣብይ ኣሕመድ ኣብ ዝተጀመረን ንተኸታተልቲ ዓመታት ተግባራዊ ዝተገብረን መርሃ ግብሪ ሓምለዋይ ኣሰር እውን ኢትዮጵያ መርኣያ ዝኾነ ዕዉት ስራሕ ከም ዘሳለጠት እቶም ኣምባሳደር ኣረዲኦም። ምክትታል ማኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኢትዮጵያ ከም መጠን ዘለዋ በዝሒ ህዝብን ሃፍትታት ተፈጥሮን ሉዓላውነት ምግቢ ንምርግጋፅ ዝጀመረቶ ምንቅስቃስ ኣጠናኺራ ክትቕፅለሉ ከም ዝግባእ ምሁራን ገሊፆም። ነዙይ ኣብ ምርግጋፅ እውን ዘለዋ ልሙዕ መሬትን ሃፍቲ ማይን ሰፊሕ እጃም ከም ዝህልዎም ተሓቢሩ። ሙሉ ብርሃን ግርማይ ተወሳኺ ኣለዋ። ብርክት ዝበሉ ሃገራት ውሕስና ምግቢ ዜጋታቶም ንምርግጋፅ ኣብ ዝገብርዎ ፃዕሪ ቁርፀኝነትን ጥንኩር ባህሊ ስራሕ ከም ዝሓተቶም ይግለፅ። ኢትዮጵያ እውን ብተፈጥሮ ዝተዓደለቶ ሃፍቲ ዋላ እኳ ተሃለዋ፣ እቶም ዝቐደሙ መንግስታት ነቲ ጉዳይ ብዝሃብዎ ዝተሓተ ጠመተን ብካልኦት ምኽንያት ብጥሜትን ብልመና ንክትፍለጥ ገይርዋ ፀኒሑ እዩ። ድሕሪ ዝተወሰኑ ዓመታት ግና ብምግቢ ዓርስኻ ንምኽኣል ኣብ ዝግበር ፃዕሪ ብርክት ዝበሉ ስራሕትታት እናተሰርሑ ከም ዘለዉ ይግለፅ። በኢትዮጵያ የምግብ ዋስትናን ለማረጋገጥ የአፈርና የአካባቢ ጥበቃ በተለይ ኣብ ኢትዮጵያ ውሕስና ምግቢ ንምርግጋፅ ምስ ሓለዋ ከባቢ፣ ብፍላይ እውን ምስ ሓምለዋይ ኣሰር ተተሓሒዙ ብዝተሰርሐ ስራሕ ሰፊሕ ውፅኢት ምምዝጋብ ተኻኢሉ እዩ። ውሕስና ምግቢ ኢትዮጵያ ንምርግጋፅ ሰፊሕ ምንቅስቓስ እናገበረ ዘሎ ዘፈር እዩ። ኣብ ዘፈር ሕርሻ፣ ዝራእቲ፣ እፅዋት ፅቡቕ ስራሕ ይስራሕ እዩ ዘሎ። መፍረያይነት ንምዕባይ እናተሰርሑ ዘለዉ ንኣብነት ሕርሻ ኩታ ገጠም ኣብ ኢትዮጵያ ብሰፊሑ እናተሰርሐሉ እዩ ዘሎ። ኣብ ምርባሕ እንስሳት፣ እፅዋት፣ ኣሕምልትን ፍራምረን ምትእስሳር ዕዳጋ ብምፍጣር ንውሕስና ምግቢ ኢትዮጵያ ፅቡቕ እታወት ዝኾኑ ኣሰራርሓታት ተዘርጊሖም እናተሰርሑ እዮም ዘለዉ። ኢትዮጵያ ብተፈጥሮ ዝተዓደለቶ ለሚዕ መሬትን ሃፍትታት ማይ ውሕስና ምግቢ ንምርግጋፅ ኣብ ዝግበር ፃዕሪ ምቹው ኩነታት ይፈጥሩ ከም ዘለዉ ይግለፅ። የተለያዩ አግሮ ኢኮሎጂዎች አሉ። ከላይ ከደጋማ ዝተፈላለዩ ኣግሮ ኢኮሎጂታት ኣለዉ። ካብ ላዕሊ ካብ ደጉዓ ኣትሒዙ ክሳዕ ታሕቲ ቆላ ከባቢ ዝተፈላለዩ ዝራእቲ ክነፍርየሎም ንኽእለሎም ከባብታት ኣለዉና። ብጣዕሚ ሰፊሕ ንዝተፈላለዩ እንስሳት ዝራእቲ ዝውዕሉ ቦታታት ሓቒፋ ዝሓዘት እያ ኢትዮጵያ። ሃፍቲ ማይ ተርኢና እውን ሩባ ኣባይ፣ ሩባ ደዴሳ፣ ሙገርን ዝተፈላለዩ ሩባታት ዝሓዘት እያ ኢትዮጵያ። ነዞም ሩባታት ተጠቒምና ልምዓት መስኖ ምስላጥ ይከኣል እዩ። ሉዓላውነት ምግቢ ከም ኣቆፃፅራ ፈረንጂ ኣብ 1993 ኣብ ቤልጅየም ዝተጀመረ እንትኾን፣ ብርክት ዝበሉ ሃገራት ነዚ ሓሳብ ተቐቢሎም ተረባሕቲ ኮይኖም እዮም። ምስ እዋናዊ ምድላው ኢቲቪ ዳጉ ፃንሒት ዝገበሩ ምሁራን እውን ዋና ሓሳብ ሉዓላውነት ምግቢ ዜጋታት ብምግቢ ዓርሶም ክኽእሉ ካብ ምግባር ዝሓለፈ ምዃኑ ይገልፁ። የምግብ ሉዓላዊነት ስንል አንደኛ ሁሉም ሰው ምግብ ማግኘቱ ሊሆን ይችላል። ሉዓላውነት ምግቢ እንትንብል ቀዳማይ ነገር ኩሉ ሰብ ምግቢ ብዛዕባ ምርካቡ ክኸውን ይኽእል። ግን ድማ ሉዓላውነት ምግቢ እንትንብል ካብዙይ ዝሓለፈ እዩ። ንሓንቲ ሃገር ንህዝባ ምምጋብ ጥራሕ እንተይኮነስ ዘለዋ ስርዓተ ምግቢ ኣብ ውሽጢ ቁፅፅራ እንትኸውንን መንግስታ ከም ድሌቱ ብዘይ ዝኾነ ኢደ ኣእታውነት ባዕሉ ምምሕዳር እንትኽእል ማለት እዩ። የምግብ ሉዓላዊነት ብለን በምንናገርበት ጊዜ በአንድ ሀገር ያለ ህዝብ እና መንግስት ሉዓላውነት ምግቢ ኢልና ኣብ ንዛረበሉ ግዜ ኣብ ሓንቲ ሃገር ዘለዉ ህዝብታትን መንግስትን ብናይ ባዕሎም ዓቕሚ ባዕሎም ብዝውንንዎ ሃፍትን ቴክኖሎጂን ንህዝቦም ምህርቲ ኣፍርዮም እንትምግቡ ዝብል እዩ ቀጥተኛ ትርጉሙ ክኾን ዝኽእል። ኢትዮጵያ ከም መጠን ዘለዋ ሃፍቲ ተፈጥሮን በዝሒ ህዝቢ ሉዓላውነት ምግቢ ንምርግጋፅ ዝጀመረቶ ምንቅስቃስ ተጠናኺሩ ክቕፅል ከም ዝግባእ እቶም ምሁራን ገሊፆም እዮም። ኣብ ኢትዮጵያ ፀቕጢ ከባቢ ኣየር ንምክልኻል መርሃ ግብሪ ሓምለዋይ ኣሰር ሓዊሱ ዝተፈላለዩ ንጥፈታት እናተሳለጡ እዮም። መርሃ ግብሪ ሓምለዋይ ኣሰር ብዋናነት ኢትዮጵያ ብምግቢ ዓርሳ ንምኽኣል ኣብ እትገብሮ ፃዕሪ ልዑል እጃም ኣለዎ። ናዝሬት በሪሁ ተወሳኺ ሒዛ ኣላ። ኣብ ኢትዮጵያ ለውጢ ከባቢ ኣየር ንምክልኻልን ንምፅዋርን መርሃ ግብሪ ሓምለዋይ ኣሰርን ካልኦት ንጥፈታትን እናተሳለጡ መፂኦምን ኣለውን። መርሃ ግብሪ ሓምለዋይ ኣሰር ኢትዮጵያ ብብርኪ ዓለም ስግኣት ዝኾነ ካብ ዓበይቲ ፋብሪካታትን ተሽከርከርትን ዝወፅእ በካሊ ጋዝ ንምክልኻል ቆራፅ ኮይና ካብ ትፍልም ዓመታት ተቖፂሮም እዮም። እዚ መርሃ ግብሪ ካብ ዓመት ናብ ዓመት ብዙሓት ለውጥታት እናምፀአ እንትኸውን፣ ብብርኪ ዓለም እውን ሪከርድ ዝሓዘ ምልዕዓል ኮይኑ እዩ። ሽፋን ደኒ ኢትዮጵያ እውን ካብ ዝነበሮ 3 ሚእታዊ ናብ 23 ሚእታውን ልዕሊኡን ክብ ክብል ገይሩ እዩ። ብተወሳኺ ኢትዮጵያ ብምግቢ ዓርሳ ንምኽኣል ኣብ ትገብሮ ፃዕሪ ብመርሃ ግብሪ ሓምላይ ኣሰር ኣቢሉ ዝተፈላለዩ ንምግብነት ዝውዕሉ ፈልስታት ብምትካል ዘይትካእ ግደ እናተፃወተ እዩ። ኢትዮጵያ መርሃ ግብሪ ሓምላይ ኣሰር ካብ ዝጀመረትሉ 2011 ዓመተ ምህረት ክረምቲ ንነዘ ልዕሊ 40 ቢልዮን ፈልስታት ተኺላ እያ። ካብዚ ብተወሳኺ እውን ንጎረባብቲ ሃገራት ፈልሲ ኣፍሊሳ ብምሃብ ኣካል እዚ መርሃ ግብሪ ክኾና ብምግባር መርኣያ ኮይና እያ። እዚ ድማ ንብዙሓት ዜጋታት ዕድል ስራሕ ዝፈጠረ እዩ። እዚ ብብዙሕ ዘፈር ረብሓ ዘለዎ መርሃ ግብሪ ተጠናኺሩ ሸቶኡ ንክወቅዕ ድማ ርብርብ ዜጋታት ዝለዓለ ምዃኑ ዘይከሓድ ሓቂ እዩ። መርሃ ግብሪ ሓምላይ ኣሰር በብዓመቱ ሓደሽቲ ምዕባለታት እናርኣየን ብቴክኖሎጂ ተሓጊዙ ኢትዮጵያ ዝሓዘቶ ሸቶ ጋህዲ ንምግባር ብዝተፈላለዩ ምንቅስቓሳት ተዓጂቡ እናቐጸለ ይርከብ። ዜና ዕዳጋ። ከፈልቲ ግብሪ ዝተሓሰበሎም ደረሰኝ ናብ ማእኸላት ታክሲ ብምኻድ ክወስዱ ይግባእ ክብል ሚኒስቴር እቶት ገሊጹ። ሚኒስቴር እቶት ከፈልቲ ግብሪ ንመቕጻዕቲ ከይቃልዑ ዝተሓሰበሎም ደረሰኝ ካብ ማእኸላት ታክሲ ንክወስዱ ኣተሓሳሲቡ። ፍሉይ መፍለዪ ኮድ ዘለዎ መሸጣ ኢድ ብኢድ ናይ መሸጣ ደረሰኝ ካብ ሎም መዓልቲ ጀሚሩ ሙሉእ ብሙሉእ ናብ ተግባር ምእታዉ ተሓቢሩ። ኣብ ሚኒስቴር እቶት ዳይሬክተር ኮሙኒኬሽን በፍርዱ መሰረት ከም ዝበልዎ፣ ምጭብርባር ታክሲ ንምክልኻል ነባር ደረሰኝ ብሓዱሽ ምቕያር ኣድላዩ እዩ ኢሎም። እዚ ሕትመት ደረሰኝ ብቴክኖሎጂ ዝተደገፈ ብዓይኒ ዘይረአ ፍሉይ ኮድ ዘለዎን ብብርኪ ሃገር ተመሳሳሊ ዝኾነ ኣሰራርሓ ክህሉ ብምግባር ዘይሕጋዊ ደረሰኝ ብልዑል ኩነታት ንምንካይ ዘኽእል እዩ ኢሎም። በዚ ድማ እቲ ሕጊ ናይ ሒሳብ መዝገብ ንክሕዙ ዝግደዱ ከፈልቲ ግብሪ ኩሎም እዚ ደረሰኝ ናይ ምሕታም ግቡእ ከም ዘለዎም ኣገንዚቦም። ናይ ሒሳብ መዝገብ ናይ ምሓዝ ግቡእ ዘይብሎም ከፈልቲ ግብሪ ድማ መዝገብ ሒሳብ ክሕዙ ክንዲ ዝደለይዎ ደረሰኝ ከሕትሙ ከም ዘለዎም ኣብሪሆም። ኣብ መወዳእታ ዜና ወጻኢ። ሩስያን ዩክሬንን ናብ ስምምዕ ሰላም ድሕሪ ምብጽሐን ዓቃብ ሰላም ናብ ዩክሬን ክለኣኽ እዩ ምባሉ ንሞስኮ ከም ዘቖጥዐ ተገሊጹ። እንግሊዝን ፈረንሳይን ዝመርሕኦ ወለንታዊ ጥምረት ኣብ ፓሪስ ኣብ ጉዳይ ዩክሬን ድሕሪ ምዝታዩ ናብ ዩክሬን ወተሃደራት ከም ዝልእኹ ምስምምዖም ዝዝከር እዩ። ሰበ ስልጣን ሩስያ ግን ውሳነ እቲ ጥምረት ወለንታውያን ነቲ ጻዕሪ ሰላም ዘፈሽል እዩ ክብሉ ነቒፎም። ዝኾነ ይኹን ሓይሊ ወጻኢ ናብ ዩክሬን ከኣ ዝኣቱ እንተኾይኑ ቀንዲ ዕላማ ክንገብሮ ኢና ክብሉ ሰበ ስልጣን ሞስኮ ካብ ብሕዚኡ የጠንቅቑ ኣለዉ። ምፍርራሕ ሞስኮ ዝተሰምዐ እንግሊዝን ፈረንሳይን ዓለምለኻዊ ዓቃብ ሰላም ሓይሊ ናብ ኬቭ ምልኣኾም ከም ዘይተርፍ ድሕሪ ምግላጾም እዩ። ምዕራባውያን ካብዚ ተግባሮም ዘይቁጠቡ ተኾይኖም ከቢድ ክሳራ ክበጽሖም እዩ ክትብል ሩስያ መግለጺ ሂባ ኣላ። ብኻልእ ገጽ ድሮናት ሩስያ ኣብ ልዕሊ ግዝኣት ዲኒፕሮ መጥቃዕቲ ብምፍጻም ካብ 800,000 ክሳብ 1 ሚልዮን ህዝቢ ካብ መብራህቲ ወጻኢ ምዃኑ ሰበ ስልጣን ኬቭ ተዛሪቦም። ምስዚ መጥቃዕቲ ተተሓሒዙ ዘለንስኪ እውን መጥቃዕቲ ሩስያ ክቕጽል ከም ዝኽእል ስግኣቶም ገሊጾም ክብል ጸብጻብ ቲኣርቲ ወርልድ ኣመላኺቱ። ክቡራት ተመልከትና፣ ዜናዊ መሰናዶታትና ቅድሚ ምዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ኢትዮጵያ ኣብ ዝሓለፉ ዓመታት ሞት ኣዴታትን ህጻናትን ንምንካይ ዝተወሰዱ ስጉምትታት ፖሊሲ ጭቡጥ ውጽኢት ከም ዝተረኸበሎም ሚኒስቴር ጥዕና ገሊጹ። ኢትዮጵያ ከም መጠን ዘለዋ በዝሒ ህዝብን ሃፍትታት ተፈጥሮን ሉዓላውነት ምግቢ ንምርግጋጽ ዝጀመረቶ ምንቅስቓስ ኣጠናኺራ ክትቕጽለሉ ከም ዝግባእ ምሁራን ገሊጾም። ሩስያን ዩክሬንን ናብ ስምምዕ ሰላም ድሕሪ ምብጽሐን ዓቃብ ሰላም ናብ ዩክሬን ክለኣኽ እዩ ምባሉ ንሞስኮ ከም ዘቖጥዐ ተገሊጹ። ክቡራት ተኸታተልቲ፣ ንሎሚ ዓርቢ 1 ጥሪ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረነ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ንስለ ምክትታልኩም ነመስግን። ጌታቸው ኣለዉ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።